እምበኣርከስ ዝኸበርኩም ተኸታተልትና ተመሊስናኩም ኣለና። ከምዚ ኣቐዲመ ክገልጸልኩም ዝጸናሕኩም ሎሚ ዓዲምናዮ ዘለና መንእሰይ ኣባል ሚኒስትሪ ፋይናንስ ኢሳያስ ክፍለ እዩ ዝበሃል። ንሓፈሻዊ ጉዕዞ ትምህርቱ ምስ እንርኢ ኣብ መባእታ ኣብ ቤት ትምህርቲ መቐይሮን ሰውራን ኣስመራ፣ ናይ ማእከላይ ደረጃ ትምህርቱ ኣብ ቤት ትምህርቲ ባና ተኸታቲሉ፣ ድሕርዚ ናይ ካልኣይ ደረጃ ትምህርቱ ኣብ ቤት ትምህርቲ ቀይሕ ባሕሪ እዩ ዛዚሙ። ምስ መበል 18 ዙርያ ከኣ ናብ ሳዋ ኣምሪሑ። ብድሕርዚ ብዝገበሮ ናይ መልቀቒ መርመራ ፈተና 2.6 ብምምጻእ ናብ ኮሌጅ ንግድን ስነ ቁጠባን ሓልሓለ እዩ ተጸንቢሩ። ነቲ ዘምጽኦ ነጥቢ ከይተደረተ ከኣኒ ኣብቲ ናይ 4 ዓመት ዝገበሮ ናይ ትምህርቲ ስነ ቁጠባ ብዝለዓለ መዓርግ ክምረቕ ዝኸኣለ እዩ። ብዘይካዚ እውን ድሕሪ ምረቕኡ ኣብ ክፍለ ሰራዊት 84 ኣብ ዝተፈላለያ ትካላት እናኸደ ክሰርሕን ክምህርን ክኢሉ እዩ። ኣብ 2012 ከኣ ናብ ሚኒስትሪ ፋይናንስ ተመዲቡ ይሰርሕ ኣሎ። እሞ መንእሰይ ኢሳያስ ክፍለ፣ ዕድሜና ኣኽቢርካ ናብ ስቱድዮና ምምጻእኻ ብስመይን ብስም ተኸታተልትን ከመስግነካ ደሊ እየ። ሕራይ፣ ኣብዚ ሕጂ እዋን ኣብ ሚኒስትሪ ፋይናንስ ኢኻ ትሰርሕ ዘለኻ። ኣብ ክፍሊ ምንታይ እስከ ትሰርሓሉ ዘለኻ ክፍሊ ክተላልየና? ናብዚ ስቱድዮ ኣኽቢርካ ብምዕዳምካ ብልቢ ከመስግነካ ይደሊ። ከምቲ ክትገልጾ ዝጸናሕካ ኣብዚ ሕጂ እዋን ኣብ ሚኒስትሪ ፋይናንስ ኣብ ክፍሊ ባጀትን ፊስካላዊ ውጥናን ከም ክኢላ ኮይነ ይሰርሕ ኣለኹ። ምናልባት ከም ክኢላ ክብል ከለኹ እቲ ስራሕ ብተፈጥሮኡ ብርቱዕ ጻዕሪ ዝደሊ፣ ምንባብ ዝደሊ፣ ምምርማር ዝደሊ እዩ። ስለዚ ጌና ምብሳል እውን ከድልየኒ እዩ ማለት እዩ ክኢላ ክብል ከለኹ። ሰሚር ሓወይ። ጽቡቕ። ሕራይ እስከ ኢሳያስ፣ ኣብዚ ሕጂ እዋን እኮ ኣብ ገዛኻ ኢኻ ዘለኻ። እቲ ዝወጸ ኣዋጅ ኣብ ገዛ ናይ ምጽናሕ ግዜ፣ ካብ ስራሕ ዕረፍቲ ከም ዘለኻ የዕሊልካ ነርካ እሞ፣ ኣብዚ ሕጂ እዋን እስከ እቲ ግዜኻ ከመይ ተመቓርሖ ኣለኻ? ከመይ ተሕልፎ ኣለኻ እስከ? ኣብቲ መጀመርታ እዚ ናይ ገዛኻ ጽናሕ ዝብል ኣዋጅ ምስ ተኣወጀ፣ ኣብ ምንባብ፣ ኣብ ኣካላዊ ምንቅስቓስ፣ ምስ ፋሚሊ ኮይንካ እሂን ምሂን ምባል ክገልጾ ይኽእል። ጽቡቕ። ብዓውዲ ስነ ቁጠባ ብዝለዓለ መዓርግ ኢኻ ኣብ ኮሌጅ ንግድን ስነ ቁጠባን ሓልሓለ ተመሪቕካ። ስነ ቁጠባ ከም ኣምር ክትመርጾ ዝደረኸካ ምኽንያት እንታይ እዩ? ስለምንታይ ኢኻ ንዕኡ ክትመሃር መሪጽካ? ወል፣ ሕጂ ከምዚ ስለ ዝኾነ መሪጸዮ ክብለካ ቁሩብ የሸግረኒ እዩ። ግን ምናልባት ንዓይ ዘይርድአኒ፣ ብውሽጠይ ጌና ቆልዓ እንከለኹ፣ ብቕንዕና ክብለካ ኣብ ሳልሳይ ራብዓይ ክፍሊ ከለኹ ብዛዕባ ማክሮ ፖሊሲ፣ ኣብቲ ግዜ እቲ ጌና ህፃን ከለኹስ ድምፂ ሓፋሽ ብዛዕባ ንድፊ ማክሮ ፖሊሲ ብዙሕ እዋናት ይሰምዕ ነይረ። ሕጂ ምስቶም መፃወተይ፣ ብፍላይ ሕጂ ብዚ ሃዋኪል መዘናግዒ ማእከል ኮይኑ ዘሎ ባስኬት ይፃወት ስለ ዝነበርኩ ኣብኡ ከይደ ማክሮ ፖሊሲ፣ ማክሮ ፖሊሲ ይብል ምስቶም ደቂ ገዛውቲ። ሕጂ ገሊኦም ገሪምዎም እዩ። ትፈልጦ ዲኻ ማክሮ ፖሊሲ እንታይ ምዃኑ? ገለ ይብሉኒ ገሊኦም። ኣነ ኣይፈልጥን እየ። እሱ ኢለ ኣብ ድምፂ ሓፋሽ እየ ሰሚዐያ። ሕጂ እቲ ናይ ስነ ቁጠባ ምናልባት ንዓይ ዘይርድአኒ ውሽጠይ ነይሩ ማለት እዩ። ድሓር ኣብ ቤት ትምህርቲ ቀይሕ ባሕሪ ምስ ተመደብኩ፣ ኮመርስ ዝብል ዓውዲ ምስ መረፅኩ፣ ቡክኪፒንግ ኤንድ ኣካውንቲንግ ዝበሃል ትምህርቲ፣ ኢኮኖሚክስ ዝበሃል ትምህርቲ ክመሃር ምስ ጀመርኩ፣ ድሓር ተረዲእኒ። ነቲ ብቆልዓይ ከለኹ ዝደርፎ ዝነበርኩስ ረኺበዮ። ለካ ኣነስ ኣብቲ ክሓልሞ እኳ ኣይብልኒ፣ ግን ከይተረድአንስ ኣብቲ ናይ መጻኢ ሞያ እየ ዘለኹ፣ ኣብኡ እየ ዘንሳፍፍ ዘለኹ፣ ኣብ ቁኑዕ ጎደና እየ ዘለኹ ኢለ ንነብሰይ፣ ስለዚ ካብዚ ክኸውን ዝኽእል እምበር ከምዚ ኣዳቂቐ ኣዋሪደ ክኸውን ኣለኒ ዝበልክዎ ግላ ኣይኮነን። ጽቡቕ። ሕራይ ኢሳያስ፣ ሕጂ እንታይ ኣሎ፣ ተምሃሮ ብፍላይ ናይ 11 ክፍሊ ተዛዚሞም ናብ ሳዋ ኣብ ዘምርሕሉ ካብቲ ከምጽዎ ዝሓስቡ ዝነበሩ ነጥቢ ዘርሓጥ ይብሉ እሞ ኣብ ዘየድሊ ነውጽን ጭንቀትን ኣትዉ፣ ወይ ከምዚ ከምጽእ ዝግባኣኒ ነይሮም ኢሎም ኣብ ዘየድሊ ነገራት ክኣትዉ ትዕዘብ ኢኻ። ንስኻ ግን እቲ ናይ ዲግሪ ነጥቢ ኢኻ ኣምጺእካ ደረጃኻ። ኣብ ሓልሓለ ምስ ከድካ ግን ብዝለዓለ ተመሪቕካ። ውጽኢቱ እንታይ እዩ? ሕጂ ብኸመይ ኢኻ ንስኻስ የሐይልካዮ ንቕድሚት ክትስጉም ዝኸኣልካ? እንታይ እቲ ምኽንያት? ጽቡቕ ሕቶ። መጀመርታ ኮሌጅ ሓልሓለ እቲ ህንጻዊ መዳይ ኣይተዛዘመን ነይሩ። ስለዚ ኣብ 2006 ኣብ ማይ ነፍሒ ኢና ነጥብና ተነጊርና። ንሳዋ ድማ ምስ መዕበያ ሓወየ ወሪደ። ሕጂ ወል ሕማቕ ኣይፈቐዶን ነጥቢ ይምፅአን። ሕጂ ንዓይ ተሰሚዓትኒ። ሕጂ ተሰሚዓትኒ፣ በቲ ሓደ ወገን ከዓ ሓላፍነት ኣሰኪማትኒ። እታ ሽዓ ዝበልክዋ ማለት እዩ። ሕጂ ኣነ ማይ ነፍሒ ኣትየ ኣለኹ፣ ስለዚ ንክልቴና ተመቒለንሲ ዘምህራ ነጥብስ ከምፅእ ኣለኒ ኢለ ኣብ ውሽጠይ ገለ ነገር ፈጢረ ማለት እዩ። ስለዚ ነዚ ነገር እንድሕር ክኸውን ኮይኑ ድማ ኣበርቲዐ ክሰርሕ ኣለኒ፣ ኣበርቲዐ ክፅዕር ኣለኒ። ንኣብነት ኣብ ቀዳመይቲ ዓመት ኣርባዕተ ሙሉእ እንተምፅኤስ ንዓይን ንሓወይን ተመቒለንስ ከክልተ፣ ስለዚ ከወዳእና እየን ማለት እዩ እታ ትምህርቲ። ሕጂ በቃ ርእዮ ዘይፈልጥ ክቱር ፃዕሪ ኣብ ማይ ነፍሒ ገይረ ማለት እዩ። ቀዳማይ ዓመትን ፈረቓን ኣብ ማይ ነፍሒ፣ ካልኣይ ዓመትን ፈረቓን ኣብ ኣስመራ ዩኒቨርሲቲ፣ መወዳእታ ራብዐይቲ ዓመት ድማ ኣብ ኮሌጅ ሓልሓለ ተማሂረ። ከም ውፅኢቱ ድማ ከምቲ ዝሓለምክዎ ሓሊመ እውን ስኢነ ዘይደቀስኩሉ ብርቱዕ ዝፀዓርኩሉ ኣብ ቀዳመይቲ ዓመት 3.8 ረኺበ ማለት እዩ። ብኸምኡ እውን ኣብ መወዳእታስ ተመቒለን ልክዕ እተን ነጥብስ ንክልቴናስ ይእትዋና እየን። ስለዚ እዚኣ እያ ክትኮን ትኽእል ኢለ እየ ዝሓስብ ኣነ። ሕራይ ኢሳያስ፣ ዝተመረቕካሉ ስነ ቁጠባ እዩ። ስነ ቁጠባ ክንብል ከለና እንታይ ማለት እስከ ብኸመይ ትገልጾ? ስነ ቁጠባ ዓብዪ ማሕበራዊ ስነ ፍልጠት እዩ። ዓብዪ፣ ኣዝዩ ዓብዪ ማሕበራዊ ስነ ፍልጠት እዩ። ብፍላጥ ይኹን ብዘይፍላጥ ይረድኣና ኣይረድኣና መዓልታዊ ህይወትና ስነ ቁጠባ እዩ። ንገብሮ ውሳነታት ኣብ ቤትና ኣብ ውልቃዊ ስነ ቁጠባ እዩ። ደሓር ግን ሳይንስ ወይ ድማ ስነ ፍልጠት ምስ ተደመሮ እዩ ናብ ካልእ ዝዓበየ ስእሊ ዝህበካ ማለት እዩ። እቲ ስነ ቁጠባ ወይ እቲ ቁጠባ ከዓኒ ድምር ናይ ቁጠባዊ ውሳነታት እዩ፣ ውልቃዊ ቁጠባዊ ውሳነታት እዩ። ሕጂ ስነ ቁጠባ ኣብ ምምቃር ህይወት ሕብረተሰብ ዝፃወቶ ተራ ኣዝዩ ዓብዪ እዩ። ጸጋታት እውን ብባህሪኦም እኹላት ዘይክኾኑ ስለ ዝኽእሉ ኣብ ምምቕራሕ ጸጋታት ኣብ ሕብረተሰብ ድማ ኣብቲ ዘሎ ጸጋ ብማዕረ ኣብ ምምቃል ዝፃወቶ ተራ ዓብዪ እዩ። ኣብ ሽቕለት ኣብ ምፍጣር ዕድል ስራሕ ዝፃወቶ ተራ ኣዝዩ ዓብዪ እዩ። ከምኡ ጥራይ ዘይኮነ ኣብ ከባቢያዊ ክንክን ኢንቫይሮንመንታል ኢኮኖሚክስ ዝበሃል ንኢንቫይሮንመንት ነቲ ከባቢ ማዕረ ክንደይ ትግደሰሉ። ሕጂ ከም ኣመር እቲ ስነ ቁጠባ ንብሎ ዘለና ኣብ ነፍሲ ወከፍ ናይ ህይወት ይኣቱ እዩ። ኣዝዩ ዓብዪ ማሕበራዊ ስነ ፍልጠት እዩ። ኣብ ንግዲ፣ ኣብ ፊናንሳዊ ዕዳጋ፣ ኣብ ሽቕለት ኮታ ኣብ ኩሉ እዩ ዝኣቱ ማለት እዩ። ምምራፅ ዓውዲ ከመይ ትሪኦ ንስኻ? ሕጂ ተምሃሮ ኣብ ምምራፅ ዓውዲ ክሽገሩ ወይ ከማኽሩ ንሰባት ንዕዘቦም ኢና እሞ ንስኻ ምስ ናይ ህይወትካ ብምትእስሳር ሓደ ተምሃራይ ኣብ ምምራፅ ዓውዲ ክኽተሎ ዘለዎን ከማልኦ ዘለዎን እንታይ ኢልካ ምመኸርካ? ናብ ተመክሮይ ክመልሰካ፣ ኣብ ካልኣይ ዓመት ናብ ስነ ቁጠባ ክመርፅ ከለኹ ብዙሕ ኣይተጨነቕኩን ኣነ። ብዙሕ በቃ ንመን ክሓትት ንመን ክውከስ ኣይበልኩን። ዝከረን ሽዑ ኣዕሩኽተይ ተምሃሮ ምሳይ ዝነበሩ በቃ ንስድሮኦም ይድውሉ፣ ናብቲ ይረኽብዎ ገለ። ሕጂ ኣነ ኦረዲ ኣቐድም ኣቢለ እቲ ክኾኖ ዝግብኣኒ ዝነፀረለይ ኮይኑ ስለ ዝተሰማዓኒ ብዘይ ዝኾነ ምምታእ ቀዳመይቲ ምርጫ ስነ ቁጠባ እየ ገይረ። ፅቡቕ ነጥቢ ስለ ዝነበረኒ ከዓ ብኣኻ ኣትየ ብኣኻ ተዓዊተ። ሕጂ ናብቲ ሕቶኻ ክምለስ፣ መንእሰያት ብዙሕ እዋን እቲ ዘድልየና ኣብ ምምራፅ ንሽገር ኢና። መጀመርታ ንውሽጥኻ ክሰምዖ ኣለካ፣ ውሽጥኻ ክሰምዖ ኣለካ ማለት ንስድራኻ ክትሕጎስ ኢልካ ጥራይ ኣይንበርን እዩ። ውሽጥኻ ክሰምዖ ኣለካ፣ ዓቕምኻ ክትፍትሽ ኣለካ። ካብዚ ደሓር ሰባት እውን ኣብ ምውካስ ፅቡቕ እዩ። እታ መጀመርታ ዝብላ ግን እንታይ እዩ? ውሽጥኻ ምስማዕ። እንድሕር እቲ ውሽጥኻ ነጊርካ ደሓር እቲ ውሽጥኻ ስለ ዝመሰልካ ክትደክም ክትፅዕር እንከለኻ ዓወት ስለ ትሓፍሰሉ ብዙሕ ኣየድክመካን እዩ። እንድሕር ንካልእ ሰብ ብናይ ካልእ ሰብ ድፍኢት ዓቕሚ እውን ከይፈተሽካ ንዓኻ ብዝመስለካ ጥራይ እንድሕር ኬድካ ምናልባት ከምዚ ዓላል ሃዋ እውን ክትከይድ ትኽእል ኢኻ። እሞ ሕራይ ኢሳያስ፣ ቅድሚ ምረቓኻ ኣብ 2011 ኣብ ኣሃዱ ክፍለ ሰራዊት 84 ከም መምህር ኮንካ ሰሪሕካ ኢኻ። ብዘይካዚ እውን ኣብ ገለ ትካላት ናይ መንግስቲ እናኸድካ ሰሪሕካ ኢኻ፣ ተመዲብካ ኣገልጊልካ ኢኻ። ብዘይካዚ እውን ኣብ ኮሌጅ ተምሃራይ እንከለኻ ኣብታ ትርፊ ግዜኻ ትምህር ነርካ ኢኻ። ሕጂ ወይ ተረድእ ነርካ ክኸውን ይኽእል። ከም መምህር ኮንካ ክትሰርሕ እንከለኻ ከመይ ረኺብካዮ እቲ ሞያ? ከመይ ኣስተማቒርካዮ? ሕራይ፣ ቅድሚ ናይ 2011 ኣብ ኮማዊ ኣገልግሎት ዝገብረሉ ዝነበርኩ ናይ ማይ ሓባር ኣብ ክፍለ ሰራዊት 84 ኣብ ማይ ነፍሒ እንከለኹ፣ ኣስመራ ዩኒቨርሲቲ እንከለኹ፣ ኣብ ሓልሓል እንከለኹ ዝምህሮ ተምሃራይ ከለኹስ ይምህር ነይረ ንብፆተይ ማለት እዩ። ሕጂ እሳ ካብያ ትብገስ? ኣብ ቀዳማይ ዓመት ከለኹ ነቲ ትምህርቲ ጽቡቕ ይርድአኒ ስለ ዝነበረ፣ ሕጂ ከምዚ በይኑ ዝበልዕሲ በይኑ እዩ ዝመውት ዝበሃል ምስላ ኣሎ። ሕጂ እቶም ኣዕሩኽተይ፣ ደቂ ገዛይ፣ እቶም መማህርተይ ከኣኒ ክጭነቑ ርእዮም። ምኽንያቱ ናቶም ድሕረ ባይታ ኣብ ስነ ፍልጠት፣ ኣብ ሳይንስ፣ ኣብ ኣርት ዝነበረ እዩ። ሕጂ ኣነ ግን ኣብቲ ኮመርስ ስለ ዝነበርኩ ጽቡቕ እዩ ዝርድአኒ ነይሩ። እሞ ሓደ ነገር ክገብር ኣለኒ ኢለ። እሱ ድማ እንታይ እዩ? ንሓደ ሰብ ከረድእ ሰዓት ክወስደለይ ይኽእል ይኸውን፣ 2 ሰዓት ክወስደለይ ይኽእል ይኸውን። ሕጂ እቲ ዝሓሸ እንታይ እዩ? ክላስ ምሓዝ እዩ። ሽዑ ክላስ ተሒዝካ ሓደ መምህር ን100 ተምሃሮ ክምህር ናቱ ጥቕሚ ኣለዎ። ስለዚ እንታይ ገይረ? ቀዳመ ሰንበት ፈልየ፣ ቀዳመ ሰንበትን ማለት እዩ፣ ክልተ ኮርስስ፣ ቢዝነስ፣ ኢኮኖሚክስ፣ ኣካውንቲንግ፣ እቲ ኣነ ዝኽእሎ ማለት ዝመልኮ ከም ስርዓት ይምህሮም ነይረ ማለት እዩ። ከምኡ እንዳበልኩ ብፍላይ እተን ቀዳማይ ዓመትን ካልኣይ ዓመትን ኣብቲ ኮሌጅ፣ ኣብ ተወሳኺ እቲ ኮሌጅ ዘዳልዎ ኮርሳት ብናተይ ተበግሶ ንብጾተይ ይሕግዝ ነይረ ማለት እዩ። ብኸምዚ ኸዓ ክሳብ 2009 ካብ ኮሌጅ ሓልሓለ ተማሂረ ዝውድእ ቀጺለ እዮ። ናብታ ናይ 2011 ክምለሰካ፣ ከም መምህር ኮይነ ናብ 84 ክፍለ ሰራዊት ምስ ከድኩ፣ 11 መምሃራን ነርና። ሽዑ እያ ትጅምር ነይራ እታ ትምህርቲ። ሕጂ ቅድሚት ናብቲ ትምህርቲ ምኻድና ኣብ ማይ ሓባር ቴክኒካል ስኩል ስነ ምምህርና ክንመሃር ፔዳጎጂ ከይድና ማለት እዩ። ሕጂ ኣብኣ ልዕሊ እቲ ስልጠና ዝወሰድክዎ ሓንቲ ዓባይ ጥቕሲ እቲ መምህር ነጊርና። እሱ ድማ እንታይ እያ? ሰብ ምስጢር እሞ ኣይትንዓቆ። ቋንቋ እንግሊዝ እየ ዝምህር ነይረ፣ በዳህነት ኣለዎ። ሽዑ እታ ጥቕሲ ትዝከረኒ። ኖ ክንዕቆ የብለይን፣ ሰብ ምስጢር እሞ ክንዕቆ የብለይን። ክገርመካ ብርቱዕ ስራሕ ሰሪሕና፣ ተዓዊቶም። ብኸመይ ዝግምግሞ ውፅኢቶም ድማ እቲ ዝህቦም ዝነበርኩ መርመራታት ኣብ ክላስ ነቶም ናይ መዓልታዊ ተምሃሮ ምሽ ረክብ ኣብቲ ከባቢ እስከዚኣ መልስዋ ኢለ ይህቦም ማለት እዩ። ተወዳደር ተምሃሮ እዮም፣ ኣይምልስዋን ከምቶም ተምሃሮ እዩ ዝነበሩ ማለት እዩ። ገለ ካብኦም ሕጂ ሃገራዊ መልቀቂ ፈተና ተፈቲኖም ናብ ኮሌጃት ዝተሳተፉ ይፈልጥ ኣነ። ስለዚ እቲ ምምህርና ጥበብ እዩ። ምምህርና ጥበብ እዩ። ጥበብ የድልየካ እዩ፣ ሓላፍነት የድልየካ እዩ። መምህር ተባሂልካ ኣብ ቅድሚ ተምሃሮ ክትቀወም ከለኻ ርእሲ ሰብ ኢኻ ትምስርሕ ዘለኻ። ስለዚ ቀሊል ስራሕ ኣይኮነን። ምስኣ እውን ሕጂ ብድሌትካ ተበጊስካ ኣብ ቤት ትምህርቲ ደንደን ኮመርስ በቲ ዝተመረቕካሉ ዓውዲ ትምህር ነርካ። ምስ ግዜኻ ገለ ኣየሻውመካን? ስለምንታይ ኢኻ ፈቓደኛ ኮንካ ንኽትምህር ተበጊስካ? ወል፣ እዚኣ ደሓን እያ ማለት ሲ ካብ ኦፊስ ስርቕ ኣቢልካ ውፃእ ኢልካ ሰዓት 2 ሰዓት 3 ሰዓት ኣብኡ ኣለዉ ኣዕሩኽተይ መምሃራን። ሕጂ ናይቶም ኣብኡ ዘለዉ መምሃራን ተበግሶ እያ ከማን፣ እዛ ናተይ ኣይኮነትን እዚኣ። ነቶም ተምሃሮም ኣዝዮም ስለ ዘኽብርዎም፣ ስለ ዝፈትውዎም፣ ለውጢ ተኾኖም ኢሎም እስከ ደሓን መምህር ክንዕድመልኩም ኢና ኢሎም እዮም ምሳይ ዝገብሩ። ሕጂ ከምዚ ኢንቫይትድ ሌክቸረር ኮንካ፣ ናይ ዋን ዴይ ሌክቸረር ኮንካ፣ ናይ ሓደ መዓልቲ፣ ናይ 1 ሰዓት፣ ናይ 2 ሰዓት ኮንካ፣ ሕጂ መለሳ ይኸውን ማለት እዩ። እቶም ተምሃሮ ሓድሽ ገጽ ይርእዩ፣ ሓድሽ ሰብ ይርእዩ። ሕጂ ብኸምኡ ጽቡቕ እዩ ማለት ኣድማዕነት እዩ። ኣብቲ ኸድካ ተፍሪ ኣለኻ፣ ኣብቲ ኸድካ ተፍሪ ኣለኻ። ስለዚ ናይ ሰዓት 2 ሰዓት ምምሃር ብዙሕ ኣብ ህይወትካ ዘምጽእ የብሉን። እምበርሺ ናይታ ሓንቲ መዓልቲ፣ ናይታ ሓንቲ ሰዓት ዝመሃርካዮም ኣብ ደገ መምህር ኢሎም ይጽውዑኻ። እቲ መንግስቲ ዝኽተሎ ዜሮ ብኽነት ዝብል ፖሊሱ ሓደ ካብኡ ኣብ ጽላት ናይ ትምህርቲ እዩ። ንስኻ እውን ሚኒስትርኹም ነዚ ከም ኣምር ሒዙ ነቶም ኣብ ሚኒስትሪ ፋይናንስ ደረጃ ብቕዓቶም ኣብ ትምህርቲ ትሕት ዝበለ ንስኹም ምስ ብጾትካ ብምዃን ናይ ሓደ ዓመት ዝወሰደ ትምህርቲ ስልጠና ሂብኩም ነይርኩም። ብዛዕባ እቲ ስልጠና እንታይ ነይሩ? ንስኻ ኸ ኣብ ምንታይ ዓውዲ ኢኻ ከም መምህር ኮንካ እውን ነጢፍካ? ግብረ መልሲ ኸ እንታይ ረኺብካሉ? በቶም ተምሃሮ ወይ ይኹን ዋላ በቲ ሚኒስትርኻ? እወ፣ ልክዕ እዩ። ኣብ 2012 ናብ ሚኒስትሪ ፋይናንስ ምስ ተመደብኩ እቲ ፕሮግራም ሽዑ እዩ ጀሚሩ። እቲ ፕሮግራሙ ጽቡቕ ይስጉም ነይሩ ማለት እዩ። ድሓር ኣብ 2014 ናይ ርሕቀት ትምህርቲ ዕድል ረኺበ ኣትየ ማለት እዩ። ንስኻ ክንምለሳ ኢና፣ እወ። እወ። ሕጂ ድሓር ምስ ወዳእኹ ናብቲ መሰልጠኒ ማእከል ተላኢኸ ማለት እዩ፣ ከም መምህር ኮይነ ክሰርሕ። ሕጂ እቲ ሚኒስትሪ ኣብኣ ጽቡቕ ስራሕ ይሰሪሑ። ነቶም ኣብ ናይ ርሕቀት ትምህርቲ ንመሃር ዝነበርና ሰለስተ ኣባላት ምስቶም ካልእ ጽቡቕ ብማዕሪገ ዲግሪ ዝተመረቑ ምስኦም ሓቢርና ክንሰርሕ ናብቲ መሰልጠኒ ማእከል ከይድና ማለት እዩ። ኣብኡ ድማ ከም ስርዓት ብጽቡቕ ተገዳስነት፣ ተወፋይነት ናይቶም ተምሃሮ ዓቕሊ፣ ድሌት፣ ገሊኦም እውን ቅድሚ ነዊሕ ዓመታት ዝገደፍዎ እዩ ነይሩ። ብዝኾነ እንታይ እዩ፣ ከምዚ ክገብር እየ፣ ክሰርሕ እየ ኢልካ እንድሕር ተበጊስካ ዘይከውን ነገር የለን። ስለዚ ኣብዚኣ ድማ ሚኒስትሪ ፋይናንስ ጽቡቕ ታሪክ ይሰኒዱ ንኻልኦት ሚኒስትራታት እውን ኣብነት ኮይኑስ ክጥቀስ ይከኣል እዩ። እቲ ትምህርቲ ኣብ ስነ ሕሳብ እዩ። ሕጂ እቲ ስነ ሕሳብ ብማዓርግ ሰርቲፊኬት ማለት እዩ። ዝተፈላለየ ኮርስታት ናይ ስነ ሕሳብ ድማ የጠቓልል። ሕጂ ብተወሳኺ ድማ ኣብ ሞያ ጽባሕ ኣብ ስራሕ ምስ ተመለሱ ዝጠቕሞም ማለት እዩ። ኮምፒተር ክኸውን ይኽእል እዩ፣ ናይ ሕሳብ ቅመራታት ክኸውን ይኽእል እዩ። ስነ ሕሳብ ብዓቢኡ ኣብ ምሕደራ፣ ኣብ ሊደርሽፕ፣ ኣብ ስታቲስቲክስ ዝኣመሰለ ጽባሕ ሲ ተመሊሶም ናብቲ ስራሕ ዝሕግዞም ማለት እዩ። ስለዚ እንታይ እዩ፣ እሶም ድማ ሓደ በሪ ተኸፊትሎም ኣሎ ማለት እዩ። እዚ ረኺብዎሞ ዘለዉ ደረጃ ኣዝዩ ጽቡቕ እዩ፣ ንኻልእ በሪ እውን ክኸፍተሎም ይኽእል እዩ። ስለዚ ውፅኢቱ ኣዝዩ ውፅኢታዊ ነይሩ። በቲ ሓደ ወገን ተምሃሮኻ እዮም፣ በቲ ሓደ ወገን ከዓ ምስኻ መሳርሕትኻ እዮም። ስለዚ ጽቡቕ ምክብባር እዩ ነይሩ። ኣብ ህይወተይ ክገልፀን ብቕንዕና ማለት እዩ፣ እተን ኣብታ ኮሌጅ ኣብታ መሰልጠኒ ማእከል ዝፀናሕ ኩለን እተን ኣዝየን ዕዉታት ዘሕለፍክወን ግዜ እየን። ጽቡቕ። ሕራይ ሕጂ እታ ዜርካ ዜርካስ ካብታ ኣብ ዝደለኻዮ ሚኒስትር ካብታ መምህርናስ ኣይወፃኻን ማለት እዩ። እምበኣርከስ ዝኸበርኩም ተመሊስና ኣለና። ሕራይ ጽቡቕ። ካብ 2014 ዝጀመርካዮ ኣብ 2017 ከዓኒ ዝተመረቕካሉ ናይ ርሕቐት ትምህርቲ ናይ ማስተርስ ትምህርቲ ቀሲምካ ነርካ። እቲ ትምህርቲ ብዓውዲ ፊናንሳዊ ምሕደራ ወይ ፋይናንሻል ማናጅመንት እዩ ነይሩ እሞ፣ ነዚ ንክትመርፆ ዝደረኸካ እንታይ ነይሩ? እቲ ዕድል ብኸመይ ኢኻ ረኺብካዮ? እስከ ብዛዕባኡ እሞ ሽዑ እቲ ሓፈሻዊ ዝተምሃርካሉ ክትጠቕሰልና። ኢሳያስ ክፍለ ተወልደመድህን። ሳሙኤል ክፍለ። ኣብ 2014 እቲ ዕድል ምስ ተረኽበ እቲ ፕሮግራም መንግስቲ ህንዲ ምስ መንግስቲ ኤርትራ ምስ ውድብ ሕቡራት ሃገራት ኣፍሪቃ ዝማእኸለ እዩ ነይሩ። እዚ ዕድል ምስ ተረኽበ ድማ ሚኒስትርና ብሓፈሻ ብፍላይ ድማ ክፍሊ ባጀትን ፊስካላዊ ውጥንን ድማ ኣነ ናይዚ ዕድል እዚ ተጠቃሚ ክኸውን ፈቒድለይ ማለት እዩ። እቲ ትምህርቲ ከምዚ ባዕልኻ ተማሃሩ እዩ ነይሩ። ኣብ ሰሙን ክልተ ግዜ ናይ ኦንላይን ኮርሳት ኣለዎ። ኦንላይን ኮይንካ ልክዕ ከም ክፍሊ እቲ መምህር ይምህረካ ትሳተፍ ማለት እዩ። ካብ ኩሉ ዝተዋፅኡ፣ ካብ ዝተፈላለያ ትካላት መንግስቲ ዝተዋፅኡ ኤርትራውያን ድማ ነይሮም ማለት እዩ። እቲ ፕሮግራም ኣብ ሰለስተ እዩ ነይሩ። እቲ ሓደ ፋይናንሻል ማናጅመንት፣ እቲ ሓደ ቢዝነስ ኣድሚኒስትሬሽን፣ MBA ማለት እዩ። እቲ ሓደ ከዓ ኣብ IT። ካብዚኦም ከባቢ 30 ንኸውን ንኤርትራ ወኪልና ኣብቲ ፕሮግራም ተሳቲፍና። እቲ ጽቡቕ ነገሩ ድማ ብምሉእና ብዘዕግብ ነጥቢ ወዲእናዮ። ሕጂ እቲ ከምዚ ክዕውተና ዝኸኣለ እንታይ እዩ? እቲ ሓቢርካ ምስራሕ ማለት እዩ። እቲ ቲም ወርክ ዝበሃል ማለት እዩ። ምክንያቱ ኣብ ሓደ ሴሜስተር ሸውዓተ ኮርስ እናተምሃርካ ምስኡ ኣሳይመንት ኣሎ ክትዳልዎ ዝግባኣካ ማለት እዩ። ስለዚ ንኩሉ ከተርክበሉ ኣይትኽእልን ኢኻ። ሽዑ እንታይ ጌርና፣ እቶም ናይ ፋይናንሻል ማናጅመንት ማለት እዩ፣ ብሓንሳብ ሓንቲ ቲም ጌርና ነቲ ዝመጽእ ዝነበረ ኮርሳት ብሓደ ኮይንና ንብድሆ ነርና ማለት እዩ። ናብታ ናይ ሕቶኻ ክምለስ፣ ኣብቲ ምርጫ እዘን ዝነበርኩኻ እተን ዝነበራ። ሕጂ ከም ዝበልኩኻ ከዓ ብድሕሪት ዝደፍኣና ሓደ ወኒ ኣሎ፣ እሱ ከዓ እቲ ናይ ወኒ ናይ ኢኮኖሚክስ ማለት እዩ። ሕጂ ካብዚኦም ብቐረባ ወይ ድማ ከም መንፀፍ ኢኮኖሚክስ ነቲ ፋይናንሻል ማናጅመንት እዩ ይቐርቦ። ኣዎ፣ ይቐርቦ። ምክንያቱ እቲ ፋይናንስ ኮንሰፕት ናይ ፋይናንስ ወይ ፋይናንሻል ማናጅመንት ዝበሃል ካብ ኢኮኖሚክስ ቦሎ ኢሉ ዝወፀ እዩ። ሕጂ ስቲል ኣብቲ ግራውንድ ኣለኻ ማለት እዩ። እዋ። ብራና ሓቂ ሓይሽ ካብ እቲ ኤርያ ናይ ኢኮኖሚክስ ወይ ናይ ስነ ቁጠባ ኣምር ብዙሕ ከርሕቕ ኣይደልን እየ። ምክንያቱ ብኡ ክዕወት ኢለ ስለ ዝሓስብ ማለት እዩ። ኢሳያስ፣ ሕጂ ንስኻ ኣብ መበል 30 ዓመትካ ኢኻ ማስተርስ ተመሪቕካ። ካብ መባእታ ናብ ማስተርስ ክትበጽሕ ከለኻ፣ ሕጂ ንድሕሪት እሞ ነብስኻ ምለሳ፣ እቲ ጉዕዞ ናይ ትምህርትኻ፣ እቲ ዕላማኻ እንታይ እዩ ዝመስል ነይሩ? ነዚ ደረጃ እዚ ክበጽሖ ኢልካ ኸ ሓሊምካ ትፈልጥ ዶ? ጽቡቕ እዩ። እንታይ ኣላትኒ፣ ኣነ እንታይ እየ ዝብል፣ ኣብ ዝኾነ፣ ኣብ ዝኣተኹ፣ ኣብ ዝኾነ ማለት እዩ፣ ኣብ ዝኾነ ውድድር፣ ኣብ ማሕበራዊ ህይወት ይኹን፣ ኣብ ትምህርቲ ይኹን፣ ኣብ ስፖርት ይኹን፣ ኣብ ዝኾነ ኮታ፣ እንታይ ኣምር ኣላትኒ፣ ከመይ ገይረ ተዓዊተ ይወፅእ ኢለ እየ ዝሓስብ። ምክንያቱ ካብ ሕማቕ ኣይትሕመቕ። ዓለም ማለት መጠና ውድድር እያ። ሕጂ ካብ ሕማቕ ኣይትሕመቕ ማለት ምስላ ኣቦታት ዓቢ ምስላ እዩ። ሕጂ ተዓዊትካ ክትወፅእ እንድሕር ኮንካ ከዓ ክትፅዕር ኣለካ ማለት እዩ። ቅድሚ ከምኡ ምባልካ ሕጂ ናብ ሓደ ፕሮግራም ናብ ሓደ ትምህርቲ ምስ ከድካ መጀመርታ እንታይ ዝገብር? ነቲ ፕሮግራም ዓሚቐ ይሪኦ ማለት እዩ። ስለዚ ናተይ ፀጋ ኣበይ እዩ? ኣበይ ከድምዕ ይኽእል? ናተይ ድኹም ጎንታት ከ ኣበይ እዩ? ኣበይ ብዙሕ ግዜ ከጥፍእ ዘለኒ ኢለ መቓቒለ ይሪኦ ማለት እዩ። ስለዚ ምስቲ ናይ ሕልሚ እንድሕር ክኾን ኮይኑ ግን ልክዕ እዩ። ኣብቲ ናይ ፃዕሪ ሓዲድ እንተለኻ ዓወት ይመፅእ እዩ። ሕራይ ኢሳያስ፣ ሕጂ እቲ ሚኒስትርኻ ብዝኸፈተልካ ዕድል እውን ናብ ዝተፈላለያ ሃገራት ናይ መገሻ ዕድል ተፈጢረልካ ነይሩ እዩ። እቲ ኣብ ውሽጥኻ ሃኒፅካዮ ዝተበገስካ እንታይ ነይሩ? እቲ ውፅኢቱ እንታይ ኢልካ ኢኻ ተበጊስካ? ናበይ ናበይ ኢኻ ኣብሪሕካ ነይርካ? ፅቡቅ። ቅድሚ ናብቲ ናይ መገሻ ከመይ ምዃኑ እንታይ ኢኻ ትገብር ምትንካፈይ፣ እቲ ሚኒስትርና ኩሉ ግዜ ኣብ ዓቕሚ ኣባላቱ ኣብ ምጉልባት ከይተሓለለ እዩ ዝሰርሕ። ናይ ቅድም ቀዳድም ኣብቲ ናይ ስትራቴጂካዊ ውጥን ድማ ኣሎ ማለት እዩ። ድማ እንታይ ሓደ ትካል ሓደ ኢንስቲቱሽን ክቕፅል እንድሕር ኮይኑ ዓቕሚ ኣባላት ኣገዳሲ እዩ። ስለዚ እቲ ናይ ደገ ከም መቐፀልታ ነቲ ናይ ዘቤታዊ ንጥፈታት እዩ። ሕጂ ኣብቲ ትካል ማለት እዩ ኣብ ሚኒስትሪ ፋይናንስ ንፉዓት ሞያውያን ኣለዉ። እቲ ዓቕሞም ድማ ናባና ከስርፅዎ እዮም ዝፍትኑ። እሱ ጥራይ ዘይኮነ እውን ካብ ደገ ከይተረፈ መምሃራን ኣምፂኻ ይግበር እዩ። ሕጂ እዚ ናይ ደገ ዕድላት ድማ ወግዓውያን ዝኾና ማሕበረሰባት ውድብ ኣለዋ። ሕጂ ኮርሳት ትሰርዐ እየን፣ እዚአን ስልጠናታት ትሰርዐ እየን፣ ትምህርቲ ይሰርዐ እየን። ሕጂ መጀመርታ ዝገሽኩላ ናብ ደቡብ ኣፍሪቃ እያ ነይራ። ወላ ደቡብ ኣፍሪቃ ከምኡ ናብ ምብራቕ ኣፍሪቃ ተሳቲፈ ኣለኹ ብዙሕ እዋናት። እቲ መጀመርታ ኣብ ደቡብ ኣፍሪቃ ዝተሳተፍኩሉ እቲ መገሻታት እንታይ እዩ? ነብስኻ ይፈትሸካ እዩ። ኣበይ ናይ ደረጃ ኣለኻ? ናይ ቋንቋ ብቕዓትካ፣ ናይቲ ሞያ ምልከትካ፣ ንኩሉ እዩ ዘፈትሸካ። ሕጂ ኣብኡ መጀመርታ ምስ ተሳተፍኩሉ ድማ ፅቡቅ ፔርፎርም ገይረ፣ ፅቡቅ ሰሪሐ ማለት እዩ። እቲ ዕላማ እንታይ እዩ? እቲ ዝረኸብካዮ ኮርሳት ድማ ኣብዚ መፂኻ ኣብ ስራሕኻ ተግባሪኡ ክትውዕሎ። ከተግብሮ ኣለካ። የስ። ነቶም ከምኡ ዕድላት ዘይረኸቡ ኣባላትካ ከዓ ተሰልጥነሉ ማለት እዩ። ሕጂ ብተወሳኺ ኣብ ልዕሊ እዚ ናይ ትምህርቲ ስልጠናታት ድማ ምስቶም ማሕበረሰብ ዓለም ድማ ናይ ምሕዝነት ባይታ ትፈጥር፣ ትላለ፣ ትመሃር፣ ትምህር፣ እቲ ዘድልየካ እውን ትወስድ ማለት እዩ። ብድሕሪኡ ኸ እቲ ዝሰዓበ ጉዕዞኻ ናበይ ነይሩ? ደሓር ዝበዝሕ ናብ ምብራቕ ኣፍሪቃ እዩ። እሱ እውን ከምኡ እዩ። እቲ ኮርሳት ወይ እቲ ስልጠናታት እንታይ እዩ? ዝበዝሕ ግዜ በዚ ዓለም ውድብ ማዕከን ገንዘብ ዝበሃል IMF እዩ ዝዳሎ። ንሕና ድማ ከም ሃገር ናቱ ኣባል ስለ ዝኾንና ነቲ እሱ ዝሰርዖ ዕድላት ትምህርቲ፣ ዕድላት ስልጠና ተረባሕቲ ኢና። ተረባሕቲ እውን ክንከውን ኣለና። ስለዚ ኣብ ዝተፈላለዩ እሱ ዘዳለዎ እቲ ብሓፈሽኡ ኣብ ማክሮ ፊስካል ዝበሃል ኤርያ እዩ። ኣብ ማክሮ ፊስካል ዝበሃል ስልጠናታት እዩ ዘዳሉ። እቲ ሕብረተሰብና ኣብ ዝርድኦስ ኣብቲ ማክሮ፣ ኣብቲ ቁጠባዊ ሸነኽ ማለት እዩ። ከም ተመክሮ ድማ ፅቡቅ ተመክሮ። ከምቲ ኣቐድም ኣቢለ ዝነበርኩኻ ማለት እዩ። ንክትበስል ይሕግዘካ ማለት እዩ። ብሱል ሰብ ንክትከውን ኣብቲ ዓውዲ እውን ብሱል ሰብ ኮይንካ ኣድማዒ ስራሕ ክሰርሕ ኣስተዋፅኦ ናቱ ኣሎ። ዝኸበርኩም ተኸታተልትና ናብ ዕዱም ጋሻና ተመሊስና ኣለና። ኢሳያስ፣ ብስነ ቁጠባ እንዲኻ ተመሪቕካ፣ ቁጠባ ንዓኻ ኣብ ህይወትካ ይጸልወካ ዶ? ወይ ከምዚ ትለማመደሉ ዶ? እቲ ስነ ቁጠባ ሲ ነቲ ስነ ፍልጠት ንፍለጦ ኣይንፍለጦ ንዋሳኣሉ ኢና። ሕጂ ዝረኸብካ ኣይኮንካን ትገዝእ፣ ሕፅረት ኣሎ። ዝደለኻዮ ዝረኣኻ ኣይኮንካን ትገዝእ። እዚ ንባዕሉ ኣካል ስነ ቁጠባ እዩ። ሕጂ እንታይ እዩ ግን እስኻ ነቲ ስነ ፍልጠት ፈሊጥካ ብኡ ክትከይድ ልክዕ ናቱ በዳህነት ክህልዎ ይኽእል እዩ። ግን ከምቲ ኣቐድም ኣቢለ ክብለካ ዝጸናሕኩ እቲ ስነ ቁጠባ ዝበሃል እቲ ናይ ኣመር ናይ ቁጠባ ምስ ኣካል ህይወትና እዩ። ስለዚ ይጸልወካ እዩ። ብውልቅኻ ነቢርካ ይጸልወካ፣ ምስ ስድራኻ ነቢርካ ይጸልወካ። ስለዚስ ከምዚ ክስተት እዩ፣ መዓልታዊ ክስተት ስለ ዝኾነ ኣሎ። ሕጂ ዝያዳ ነቲ ሳይንስ እንድሕር ፈሊጥካዮ ግን ነቲ ተንብቦ፣ ቀልጢፍካ ተንብቦ፣ ነቲ ከባቢኻ ዝግበር ዘሎ ቀልጢፍኩ ነገራት ተንብቦ ማለት እዩ። ጽቡቅ። ሕጂ ኢሳያስ ንስኻ ኣባል ናይቲ ሚኒስትሪ ፋይናንስ ምስ ምዃንካ ምስ ናይ ቀረባ ሓለፍትኻ ይኹን ናይ ቀረባ መሳርሕትኻ ከመይ ድመስል እቲ ውህደትካ ምትሕጋዝካ? እስከ ኢሳያስ ክትገልጸለይ። ኣባልካ እቲ ምሳኻ ኮፍ ኢሉ ዝሰርሕ ኣብ ሓደ ኦፊስ ወይ ኣብ ትረኽቦ ሓውኻ እዩ፣ ኣካልካ እዩ። ስለዚ ብኸምኡ ዓይኒ እንድሕር ሰሪሕኻ ኣብ ስራሕ ነውፂ፣ ግጭት ወይ ባእሲ ዘየለ ማለት ኣይኮነን። ኣብ ሓደ ስራሕ ንሓደ ዕላማ ስለ ዝትወፍር ክህሉ እዩ። ግን እንታይ እዩ እቲ ዓላማ ፍልጥቲ እያ። እሱ ነቲ ዓላማ ንክሃርም፣ ንስኻ ነቲ ዓላማ ንክትሃርም ኢኻ። ግን ኣብ መንጎ ስራሕ ዝፈጥሮ ክስተት ክህሉ ይኽእል እዩ። ነዚ ብምንታይ ኢኻ ተዓርቆ ተልካ፣ ንስኻ ሓዳግ ክትከውን ኣለካ፣ ፍቕሪ ክትምህር ኣለካ፣ ካብ ሰባት ሓሳባት ክትቅበል ኣለካ። ስለዚ እንታይ እዩ ኣብቲ ሕድገት እዩ። ሕድገት። ኣብቲ ሕድገት እዩ። ስለዚ ከምቲ ሰብ ተኽብረካ ከዓ ንስኻ እውን ዕፅቢ ክብሪ ክትህብ ምፍጣር፣ ምክንያቱ ክብረት ክብረት እዩ ዝወልድ። ሕጂ እሱ እዩ ሰብ ከዓ እንታይ እዩ ንክብረት ኢሉ እንድሕር ነቢሩ እዩ ድሓር ሰብ ዝበሃል ማለት እዩ። ከምዚ ብልዒ ሓላፊ ሽም ተራፊ ዝበሃል እቲ ክብረት እቲ ምምልላእ እዩ ክስታይ ዝገብር። ስለዚ ብልቢ እየ ዘመስግና እውን መሳርሕተይ፣ ቀረባ መሳርሕተይ፣ ናይ ቀረባ ሓለፍተይ ኣባይ ልዑል ክብረት የርእዩ ማለት እዩ። ስለዚ ሕራይ ኢሳያስ፣ ሕጂ የዕሩኽትኻ ኣለዉኻ፣ ናይ መሳርሕትኻ ይኹን ከምዚ ክትገልጾም ጽናሕካ፣ ዋላ እውን መተዓብይትኻ፣ ኣብ ካልእ ትፈልጦም መማህርትኻ ክህልዉ ይኽእሉ እዮም። እስኻ ጸላዊ ዲኻ ዋላስ ተጸላዊ ኢኻ? ኣብ ህይወትካ ከመይ ኢኻ? ከመይ ተካይድኻ? ብዙሓት መንእሰያት ኣብ ኣሉታዊ ሸነኽ ክጽለዉ ንዕዘብ ኢና፣ ክጸልዉ እውን ንዕዘብ ኢና። ሕጂ ኢሳያስ ከመይ ኢኻ ኣብዚ ርድኢት እዚ? ጽብቕቲ ኣርእስቲ እንዲኻ ኣልዒልካ። ብዝተኻእለ መጠን ጸላዊ ክትከውን ጽቡቕ እዩ። ግን ንምንታይ ጽልዋ? ጽልዋ ንባዕሉ ንሕማቕ ኣሎ፣ ንጽቡቕ ኣሎ ማለት እዩ። ሕጂ በቲ ጽቡቕ ሸነኹ ክሪኦ ማለት እዩ። ኣነ እውን ብዝተኻእለ መጠን ተጸላዊ ክኸውን ኣይደልን እየ። ጸላዊ ክኸውን ይደሊ። ጸላዊ in a sense ግን ናብቲ ጽቡቕ ኣንፈት ሓባራዊ ዓወት ዘምጽእ ጽልዋ ማለት እዩ። ነቶም ኣዕሩኽትኻ ክትሓልየሎም ኣለካ። እቲ ሕማቕ ልምዲ ንጽቡቕ ዕርክነት ስለ ዝብትኖ ክትገድፎ ኣለካ። ከምዚ ሓባራዊ ዓወት ክትሓስብ ዝኸበርኩም ተኸታተልትና፣ ዝሓለፍካዮ መስርሕ ናይ ህይወት፣ ዝገጠመካ ብድሆ፣ ነዚ ሕጂ በጺሕካዮ ዘለኻ ደረጃ ንክትበጽሕሲ እንታይ ዕንቅፋታት ሰጊርካ ኢኻ ኣብዚ በጺሕካ ዘለኻ? ኩሉ ግዜ ሓርፋፍ እዩ፣ ልሙጽ ነገር የለን። ነቲ ሓርፋፍ ግን ናብ ልሙጽ ንክትቅይሮ ዝሓተካ ናይ ጉዕዞ ህይወትሲ እንታይ ዝመስል ነይሩ ኢሳያስ? እስከ ብድሆታትካ። ኣብ ዝተፈላለየ ዕድመ ዝተፈላለየ ምስኡ ምስኡ ዝኸይድ ፈተነታት ኣሎ። ህይወት ምስ ብዙሕ ፈተነታት እያ። ሕጂ እንታይ እዩ፣ እቲ ፈተና ንዓኻ ከጉድመካ እንዲ ዝመጽእ፣ ንስኻ ኸዓ ንዕኡ ኣሸኒፍካ ማለት ካብቲ ኩሉ ሕማቕ ዝጎንፈካ ኩሉ ኣይጎድኣካን እዩ። ነብስሄር ኣብርሃም ኣፈወርቂ ዝበለ እያ። ዋላ እቲ ሕማቕ ትብሎ ሲ ናቱ ትምህርቲ ናቱ ለሰን ይህበካ እዩ። ሕጂ ከም ሰብ ኣብ ዝተፈላለየ ኣጋጣሚታት ኣብቲ ማሕበራዊ ህይወት ክሳብ ዝሃለኻ ናቱ በዳህነት ክህልዎ ይኽእል እዩ። ኣብ ፋሚሊ ናቱ በዳህነት ክህልዎ ይኽእል እዩ። ኣብ ቤት ትምህርቲ ምስ መዛኑኻ፣ ምስ ኣዕሩኽትኻ፣ ምስ መሓዙትካ፣ ኣብ ዝተፈላለዩ ነገራት ማለት እዩ። እዚ ግን እንታይ እዩ፣ ከጉድመካ የብሉን። ጻዕራም ክትኮን ኣለካ። እዚ እውን ክሓልፍ እዩ ክትብል ኣለካ። ነዚ ነገራት እንድሕር ተቐኒትካ ዘይስነፍ ሽግር የለን። ዝከረኒ ኣብዚ መወዳእታ ናይ 2016 17 እዚ ናይ ድሕረ ምረቓ ትምህርቲ ናይ ማስተርስ ማለት እዩ። ብጣዕሚ ጽዑቕ ስታይ ነይርኒ። ኣብ ገዛ ስራሕ፣ ኣብ ቸርች ስራሕ፣ ኣብ ሚኒስትሪ ፋይናንስ እውን ስራሕ ነይርኒ። ፔፐር የዳሉ ነይረ፣ ትምህርቲ እውን ነይርኒ። ብጣዕሚ ሕጂ ከምዚ ልዕሊ መጠን ተወጢረ ማለት እዩ። ግን ክስራሕ ከ ኣለዎ ማለት እዩ። ሕጂ ዘይስገር ሽግር ስለ ዘየለ ነዚ በፂሐ እታ መወዳእታ መፅናዕቲ ፅሑፈይ ምስ ኣቕረብኩ ብጣዕሚ እየ ስታይ ኮይነ። ሕጅስ ኣሎ እዩ ልክዕ ህይወት ብኸምኡ፣ ህይወት ለሚፃ ኣይትፈልጥን እያ። ህይወት ምቅርቲ እያ፣ ኣይትሰልቹን እያ፣ ምቅርቲ እያ፣ ግን ለሚፃ ከ ኣይትፈልጥን እያ። ኢሳያስ፣ እስከ እዚኣ ኣይንመረፅካ። እታ ኣብ ኮሌጅ ንግድን ስነ ቁጠባን ሓልሓለ ኣብ መድረኽ ደይብካ ዝተሸለምካላ ዶ ተሐጉሰካ እታ ናይ ዲግሪ፣ ዋላስ እዛ ናይ ማስተር ዝተመረቕካላ? ንዓይ እታ ቀዳመይቲ መጀመርታ ፍረ ትምህርተይ ዝረኣኹላ ማለት ተፀዊዐ ክኸይድ ከለኹ ቁሩብ ዘይፈልጦ ስምዒት ተሰሚዕኒ ማለት እዩ። ብጣዕሚ ፈትዋ እታ ስእሊ፣ ከመይ ገይሩ ስኢልና ኣይዝክሮን እየ። ውሽጠይ ግን ቁሩብ ይጋማዳሕ ነይሩ፣ ኣይክእልን እየ እውን ውሽጠይ። ሕጂ እሳ እያ ግን በቃ። ንዓይ ብጣዕሚ ደስ ትብለኒ። ፈላሚት ዓወትካ ስለ ዝኾነ። ናይ ብሓቂ። ጽቡቕ። ኣንባባይ እየ፣ ኣብ ትርፊ ግዜ ኣብ ንባብ የሕልፎ እየ፣ ከምኡ እውን ኣብ ስፖርት ገለ ኣብ ገለ ስእሊ ርእየካ ኣለኹ። ኣንባባይ እንተ ደኣ ትብል ሃሊኻ ኮንካ፣ ሓደ ሰብ ኣብ ገዝኡ ኮፍ ኢሉ ዝኾነ እንታይ እዩ ከንብብ ዘለዎ እንትብል ንስኻ ሕጂ ምስቲ ናቶ ሞያ ዝተኣሰር ድዩ ከንብብ ዘለዎ ወይስ ኣብ ምንታይ ዘተኮረ እዩ ከንብብ ዘለዎ? ከምዚ መሪፀ እየ ዘንብብ፣ ግን ሰሌክቲቭ ሪደር እየ። ስቕ ኢለ ኣየንብብን እየ። ሕጂ ንዓኻ ዘገድሰካ ትፈልጦ ኢኻ፣ ምክንያቱ ተፅግበካ ቅጫ መቑልኣ ከለኻ ትፈልጣ። ስለዚ ኣንባባይ ክብለካ ከለኹ በቃ መሪፀ ንዓይ ዘገድሰኒ ማለት እዩ። ኣብ ስነ ምግባር ናትካ ዝቕስቅስ፣ ንስነ ምግባርካ ዘዕቢ፣ ንተፃዋርነትካ ዘዕቢ፣ በቲ ሓደ ወገን ከዓ ንእንጀራኻ ዘዕቢ። ሕጂ ስነ ቁጠባ ሞያ እንድሕር ኮይንስ ንሞያኻ ክትዕብዮ እውን ከተንብብ ኣለካ፣ ክትፍሕትር ኣለካ፣ ክትፃር ኣለካ ማለት እዩ። ጎኒ ጎኒ ከዓ እንታይ እዩ፣ ኣብ ቤት ትምህርቲ ከድካ ዘይትረኽቦ ትምህርቲ እውን ኣሎ። ማለት ሲ ኢኮኖሚክስ ዝተመረቕካ፣ ዶክተር ስለዝኾንካ ካልእ ካልእ እውን ይጎድለካ እዩ። እቲ ናይ ስነ ምግባር ዝበሃል ነገር ማለት እዩ። ነቲ ኣብ ሕብረተሰብ ዝህበካ ክብሪ ንዕኡ ብኸመይ ትርድኦ? እንታይ እዩ፣ ዝያዳ እንዳንበብካ ክትከይድ ከለኻ፣ ዝያዳ ፍልጠት እንዳወሰካ ክትከይድ ከለኻ፣ ድኹም ምዃንካ ኢኻ ትርዳእ። ወላ ሓንቲ ከም ዘይትጠቅም ኢኻ ትርዳእ። ማለት ሲ እቲ ፍልጠት ክነፍሓካ የብሉን። ሕጂ ናብኣ እያ። ስለዚ እቲ ናይ ንባብ እዚ እዩ። ኣብቲ ናይ ስፖርት ከዓኒ ኣድባብ ኢለ ነጊረካ ጸኒሐ ሰሚር ሓወይ። ኣብ ኩዕሶ ጽቡቕ ምልከት ኣለኒ። ጽቡቕ ኩዕሶ ምልከት ኣለኒ። ፖርቴረ ጽቡቕ እየ ዝኸውን። ዋላ ኣብ ብሽክለታ እውን ጽቡቕ ተምስጦ ኣለኒ። ልዕሊ ኩዕሶ እውን ኣብ ቅድም ብሽክለታ ደስ ዝብለኒ ማለት እዩ። ኣብ መዳይ ስፖርት ይኹን ኣብ መዳይ ምንባብ። ምንባብ ግን ኣገዳሲ እዩ። ምስጢር ምንባብ፣ ምስጢር ህይወት ኣብ ምንባብ እዩ ዘሎ። ድሕሪ እዚ ናይ ድሕረ ምረቓ ናይ ማስተርስ ዝተመረቕካሉ ዝቕጽል ጉዕዞኻ ከመይ ትመስል? ወይ እንታይ እዩ ሓሳብካ ዘሎ? ኣብዛ ሕጂ እዋን ኣብ ገዛኻ ጽናሕ ስጋብ ዝሃለና ሲ የሸግረካ እዩ ኣርሒቕካ ክትሓስብ ከማን። ልክዕ እዩ፣ እቲ ከምዚ ከምዚ ክብለካ ይኽእል እየ፣ ግን ቁርብ ርግኣት ከዓ ኣገዳሲ እዩ። ቁርብ ርግእ ክብል እየ። ልክዕ እዩ፣ ትምህርቲ ኣይጽላእን እዩ። ምውሳኽ ትምህርቲ የብስለካ እዩ። ጽቡቕ እዩ። ጽባሕ ነቲ ስራሕ እውን ብፍልጠት፣ ብርድኢት፣ ብዕምቀት ክትሰርሖ የኽእለካ እዩ። ስለዚ ልክዕ እዩ፣ ከም ሰብ ኮይነ ክምድብ፣ ከም ሰብ ክሓስብ ትምህርቲ ድሌት ኣለኒ ክቕጽል ማለት እዩ። ሕራይ ኢሳያስ፣ ኣብ መወዳእታ እስከ ንስኻ ከም መንእሰይ ነዚ ሕጂ ደረጃ በጺሕካዮ ዘለኻን ንዝቕጽል ጉዕዞኻን ንሕና ዓወት ኢና ንምነየልካ፣ ግን ንመንእሰያት ከ ንስኻ እንታይ ኢኻ ክትመክር ትደሊ? ብፍላይ ኣብ ጉዕዞ ትምህርቶም ዕዉታት ኮይኖም ንኽወጹ ሲ ብመንጽር ተመክሮኻስ ንእሽተይ ምኽሪ ከገድልየና እዩ። ጽቡቕ። ሓደ መራሒ ሃገር ብዛዕባ መንእሰያቱ ምስ ተሓተ ኣብዚ ቀረባ እዋን ርእየያ፣ ዝመለሳ ሕቶ ደስ ኢላትኒ ማለት እዩ። እንታይ ኢልዎ? ኣተኩሮ ኢልዎ። ፎከስ። ኣብታ ትሰርሕዋ ኣድህቦ ግበሩ፣ ሽዑ ናብ ዓወት ክትበጽሑ ኢልዎ ማለት እዩ። ሕጂ እንታይ እያ? እቲ ኣተኩሮ፣ እቲ ኣድህቦ ማለት እዩ። ብውሕዱ ኣተኩሮ ተጌርካስ እታ ሒዝካያ ዘለኻ ከማን ትውድኣ ማለት እዩ። ስለዚ ንመንእሰያት ብፍላይ ድማ ሕጂ እቶም ክንዳይን ካባይ ዝዓብዩ ዘይኮንኩ ቁርብ ምኽሪ ክልግስ ዝደሊ እቶም ንኣሽቱ ኣሕዋትና ማለት እዩ። ኣብ ምህሮ ዘለዉ እቶም ክሰምዑ ንዝኽእሉ ንኣብነት ማለት እዩ፣ ዋላ ኤሌመንታሪ ክኾኑ ይኽእሉ እዮም፣ ኣብ ማእኸላይ ደረጃ ክህልዉ ይኽእሉ እዮም፣ ኣብ ካልኣይ ደረጃ፣ ንዕኦም እንታይ ክመክር ይፈቱ? ኣብ ትምህርቲ ግዜኦም ከሕልፎ ደስ ዝብለኒ ማለት እዩ። ማለት ቀዳማይ ነገር ንነብስኻ ተማሂርካ ንነብስኻ ኢኻ ትኸውን። ወለድኻ እውን ከም ናይ ውላዶም ብትምህርቲ ዓወት ዘሐጉሶም የለን። ስለዚ እቶም ንኣሽቱ ኣሕዋትና ጌና ኣብ ምጉባዝ ዘለዉ ግዜኦም ኣብ ስራሕን ኣብ ምህሮን ኣብ ምምርማርን ከሕልፍዎ። እታ ትምህርቲ ክሰግራ ዘይግበአኒ ንኣእምሮይ ፈጊኣ ዝኣተወት ማለት እዩ። ግሬድ 6 ከለኹ ስኢለ ኣብ መንገዲ እንዳኸድኩ ከለኹ ሓደ ዘይፈልጦ ሓይሊ እዩ ደፊእኒ። እንታይ ኢለ ሽዑ? ክነፍዕ ኣለኒ፣ ክጽዕር ኣለኒ፣ ክመሃር ኣለኒ። ከምኣ ኢለ ኣብ ዝሓሰብኩላ ንጽባሒቱ ንግሆ ጥራውስቲ ሒዘ ናብዚ ሕጂ እንዳ ቁራይ ቤተክርስትያን በረኻ ዘሎ ናብኡ እየ ከይደ ከንብብ ከጽንዕ። ድሕሪያ በቃ ወለዲ ኣጽናዕ የብሉኒ፣ ሓደ የብለኒ፣ ባዕለይ ማለት እዩ። ስለዚ እሱ እዩ። ስለዚ ነቲ ሃቐናኻ ነቲ ሕልምኻ ከተናድዮ ክስዕቦ ኣለካ። ኣብ መወዳእታ ድማ ናብዚ ደረጃ እዚ ንኽበጽሕ ማለት እዩ እጃሞም ዘበርከቱ ንብምልኦም ማለት እዩ፣ ቤተሰበይ፣ ስድራይ፣ ኣሕዋተይ፣ መሳርሕተይ፣ መምሃራነይ፣ ካብታ መዋዕለ ህጻናት ጀሚርካ መምሃራነይ ክሳብ ኣብዚ ዘለዎ ማለት እዩ። ኩሉ እዩ መምህርካ፣ ዋላ ኣብቲ ጎደና ዝረኽበካ እውን መምህርካ እዩ። ንብምልኦም ከመስግን ይደሊ። ካብዚ ወሪድና ዘሎ ናይ ለበዳ ሕማም ኮሮና ቫይረስ ተገላጊልና ናብቲ ንቡር ህይወትና፣ ናብቲ ንቡር ምትሕቑቋፍና ክንምለስ ድማ ንፈጣሪ ብልቢ ይልምን። የቐንየለይ። ኣነ ኸዓ ኣዝየ እየ ደመስግነካ ኢሳያስ። ንመደብ ማእገር ቀጻሊ ከም ትከታተል ኢኻ ትሕብረና ነርካ። ንስኻ እውን ኣረኻኺባትልካ ንዓኻ። ዕዱማ ኾንካስ ድሮ እኳ ዕሊልካና። የቐንየልና። የቐንየለይ፣ የቐንየለይ። እምበኣርከስ ዝኸበርኩም ተኸታተልትና፣ ምስ ዝተፈላለዩ መደባት ማእገር ኢኹም ጸኒሕኩም። ከምኡውን ምስ ዕዱም ጋሻ ማእገር መንእሰይ ኢሳያስ ክፍለ ክንገብሮ ዝጸናሕና ዕላል ኣብዚ ዛዚምና ኣለና። ምስ ዝተረፉ መደባት ኤሪ ቲቪ ሰላም መዓልቲ።